ሰላም ዝኸበርኩምን ዝኸበርክንን ተኸታተልቲ ሃርሞኒ ሚድያ እዚ ከምቲ ልሙድ ሰሙናዊ እንገብሮ መደብ ኣብ ፖለቲካ ናይ ሽወደን ብፍላይ ከዓ ምንባር ኣብ ሽወደን ወይ ህልው ኩነታት ኣብ ሽወደን ምንባር ብዝምልከት ምስ ሓውና መሓሪ ኣብርሃም ከምኡ ምስ ካልኦት ኣባላት ናይ ሃርሞኒ ሚድያ ብቐፃሊ እነቕርቦ መደብ እዩ ማለት እዩ ኣብዚ ናይ ሎማዓንቲ መደብ ከም መቐፀልታ ናይ ዝሓለፈ ሰሙን ኣብ ምንባር ናይ ኣብ ሽወደን ከምኡውን ኣብ ህልው ኩነታት ናይ ፖለቲካዊ ምርጫ ናይ ሽወደን ንሱ ዝፈጥሮ ሳዕቤን እናተወኪልና ክንዘራረብ ኢና ከምኡውን ብዓለም ለኻዊ ደረጃ ኣብ ምምዝባል ዕዳጋታት ዝፍጠሩ ዛዕባታት ምስ ሓዊ ጋዜጠኛ መሓሪ ኣብርሃም ክንዘራረብ ኢና ማለት እዩ ስለዚ ምክትታልኩም ብኣኽብሮት ዕድም መሓሪ ኣብርሃም እንቋዕ ደጊምና ተረኸብና እንቋዕ ዳሓን ፀናሕካ ደጁ ኣነ እውን ደስ ብለኒ እንቋዕ ዳሓን ፀናሕካ ንስኻ እውን ክቡራት ተኸታተልቲ መደብ ከዓ ዳሓን ደምሲኹም ዳሓን ደቐኒኹም ክትኮኑ ተስፋ ንገብር ናብ መደብናትና ክነኣቱ ተራኺብና ኣለና ፅቡቕ ምክትታል ክኾነልኩም ንምናይ ሓራይ ግርም መሓሪ ኣብ ዝሓለፈ ሰሙን ምስ ሓዊ ካልድ ዓብዱ ጋዜጠኛ ካልድ ዓብዱ ኣብ ዝተፈላለዩ ዛዕባታት ከም ኣብ ምምላስ ዕዳ ኣብ ሽወደን ሕግታት ከም ምቕያር ኣድራሻ ንኣብነት ንዕኡ ዝምልከት ሕግታት ዝወፁ ሕግታት ብዝምልከት ንጉዳይ ናይ ኢሚግሬሽን ከም ጠርናፈ ስድራ ቤት ዝምልከት ዝተፈላለዩ ሰፋሕቲ ዛዕባታት ኣልዒልኩም ዘትልኩም ነርኩም ኢኹም ስለዚ ብገለ ሸነኹ ናብቲ መቐፀልታ እዩ ክኸውን ናይ ሎማዓንቲ መደብ እውን ክቡራት ተኸታተልቲ ኣብዞም ክገልፆም ፀናሕኩ ካልኦት ሰፋሕቲ ዝኾኑ ወይ ኣገደስቲ ዝኾኑ ዛዕባታት ኣልዒሎም መሓሪ ኣብርሃም ከምኡውን ካልድ ዓብዱ ኣብ ዝሓለፈ ዘካይዱ ዘተ ኣብዚ ቻነል እዚ ክትረኽቦ ትኽእሉ ኢኹም ማለት እዩ ዝሓለፈት ቪድዮ ክትርእይዋ ትኽእሉ ኢኹም ድሕሪ ሓሊፉኩም ኮይኑ ኣብዚ ናይ ሎማዓንቲ ግን ምሕረይ ብምንታይ ክንጅምር ፅቡቅ ኮይኑ ይስማዓኒ እዚ ግብሪ ዝምለሰሉ እዋን እዩ ወይ ግብሪ ትኸፍለሉ ዝያዳ እንተቢልካ ወይ እውን ትኽፈለሉ ናይ ዝሓለፈ ዓመት ፀብፃብ ዝግበሮ እዋን እዩ እሞ እቲ ናይ ብተለምዶ እቲ ብቋንቋ ሽወደን ስካት ኢልና ወይ ዴክለሬሽን ኢልና እንፅውዖ ማለት እዩ ኣብዚ እዋን እዚ ክንሓስቦ ዝግባኣና ነገር ክንፈልጦ ዝግባኣና ሕጊ እንታይ እዩ ብዙሕ ሰብ ከምዚ ምብንጋራት ክብል ትሪኦ ኢኻ ወይ ብዘይ ምፍላጥ ጌጋታት ክፍፅም ትሪኦ ኢኻ እሞ ሕጂ ኣብዚ ናይ ዴክለሬራ ክንገብር ከለና ወይ ምምላስ ናይቲ ግብሪ ክንብል ከለና እንታይ ኢና ክንሓስቦ ዝግባኣና ሕግታት እንታይ እዮም ኣገደስቲ እትብሎም ነገራት ተዓዘብትና ወይ ተኸታተልቲ ሃርሞኒ ሚድያ ክፈልጥዎ ኣለዎም እትብሎም ነገር ንሕርእ ኣለዉ ብኡ ክንጅምር ደስ ብለኒ ምናልባት እዋናዊ ስለዝኾነ እዋ ይቐኒለይ ደጀን ከምዚ ዝበልካዮ ኣብዚ ሰዓት እዚ ብፍላይ እዚ ሕጂ ዝናዮ ዘለና ኣዋራሓት ካብ መጀመርያ ሰሙን ናይ መጋቢት ስጋብ ዕለት 4 ዕለት 2 ካብ ዕለት 2 ስጋብ 4 ወርሒ 5 ብዛዕባ ኣታውታት ግብሪ ኣታዊ ግብሪ ተፍልጠሉን እትሰደሉን ወይ እውን ብኣንፃሩ ኣታውኻ ከምዚ ነይሩ ክንድዚ ዝኣክል ብዝተፈላለየ መንገዲ ናብ ኣታዊ ግብሪ ዝኸፈልካዮ እውን ዝምለሰካ ገንዘብ ይኹን ዕዳ እንተለካ ዝጉደልካዮ እውን ትኸፍለሉ ብጠቕላላ ኣብዚ 3 ኣዋርሓት እዚኦም ዝዓይነቱ መስራሓት ዝካየደሉ ኣዋርሕ ኮይኑ በፅሕፈት ኣታዊ ግብሪ ወይ ከዓ ስካት ተበርከት ንኩሎም ኣብዚ ዓዲ ሰሪሖም ንዝኣትውን ኣታዊ ንዘለዎም ሰባትን ብዛዕባ ኣታውታቶም ዘፍልጠሉን ዝምለስ ተለዎም ዝመልሰሎም ወይ ከዓ ዝኸፍልዎ ተለዎም ዕዶም ዝኸፍልሉን ዘፍልጠሉ እዋናት እዩ ስለዚ ኣታውታትካ ናይ ምፍላጥን ዝያዳ ዝኸፈልካዮ ተለውን ወይ ከዓ ብዝተፈላለየ መንገዲ ዝግባኣካ ገንዘብ ዝምለሰሉን ወይ እውን ንስኻ ዝግባኣካ ገንዘብ ናብ ኣታዊ ግብሪ ክንድዚ ኣብ ዝሓለፈ ዓመት ናይ ዝሓለፈ ዓመት እዩ ሕጂ ናይ 2025 እዩ ሕጂ ዝግበር ዘሎ ከምኡ እንዳበለ እዩ ዝኸይድ ኣብዚ ዓዲ ማለት እዩ እምበኣር ኣታዊ ግብሪ ብሕጊ ዝተደንገገ እዩ ብሕጊ ዝተደንገገ ስለዝኾነ ነፍሲ ወከፍ ሰብ ኣታዊ ዘለዎ ወይ ከዓ እቶት ዝረክብ
ደሞዝ ክኸውን ይኽእል ካብ ዝተፈላለዩ ናይ ስራሕ መተካእታ ይኹን ካልኦት ናይ ማሕበራዊ ውሕስነት ደሞዛት ክኸውን ይኽእል እዩ ከምኡውን ናይ ጥሮታን ካልኦትን ኣታውታት ወይ እውን ንኽእል እዩ ብሓፈሽኡ ኣታውታት ኩሉ ትረኽቦ ኣብዛ ዓዲ በብዝተዋፊርካሉ ዘለካ ዓውዲ ዝተደንገገ ሚእታዊት ወይ ከዓ ፐርሰንተጅ ናብ መንግስቲ ዝኽፈል ሃገራዊ ወይ ከዓ ግዴታ እዩ ኣብዛ ሃገር እዚ ስለ ዝኾነ ኣብዚ ዋርሓት እዚ እምበኣር እዚታት ክመፅኡ እንከሎ እንታይና ክንገብር ዘለና እንታይና ክንሪኦም ዘለና ነገራት ክንክተሎም ዘለና ሕግታት እንታይ እዮም ዝመስሉ ዝብሉ ሕቶታት ምርኣዮም እውን እዚ ኣዝዩ ኣገዳሲ እዩ ከም ኩሉ ስራሕውቲ ብዛ ዓዲ እዚ ብሕጊ ዝተደንገገ ናይ ኣታውታትካ ናይ ምፍላጥ መስርሕ በብዕለቱ ቤት ፅሕፈት ኣታዊ ግብሪ ካብዚ ዕለት እዚ ስጋዕ ኣብዚ ዕለት እዚ ኩሎም እቶም ብዲጂታል ቦክስ ወይ ከዓ ብኤሌክትሮኒካዊ ናይ መልእኽቲ ሳጹን ዝመፅኦም ብምልኦም እዎ ተቐቢለዮ ኣለኹ ኣይተቐበልክዎን ኣለኹ ዝብል መስርሕ ዝወሃቦም ዕለታት እዩ ነይሩ ንሱ 31 መጋቢት ተወዲኡ ዝምለሰካ ገንዘብ ንዓኻ ዝኽፈለካ ካብ ቤት ፅሕፈት ኣታዊ ግብሪ እንተሎ ከዓ ኣብ ቅድሚ ትንሳኤ ወይ ከዓ ፖስክ ወይ ከዓ ፋሲጋ ናይ ፈረንጂ ገንዘብካ ይመፃካ ኣብቲ ሰሙን እቲ ማለት እዩ ዝኽፈል ተለካ እውን ብኡ መጠን ዝትኸፍለሉ እዋን እዩ ካብኡ ሓሊፉ እውን ኣብ ካልእ እዋን ዝኽፈል እንተኮይኑ ኣብ ካልእ እዋን እሱ ኣብ መንጎኻን ኣብ መንጎ እቲ ቤት ፅሕፈት ግብርን ዝግበር ስምምዕ እዩ ዝውስኖ ግን ከዓ ገለገለ ሰባት ዝተፈላለዩ ወፃእታት ናይ ስራሕ ብፍላይ ምስ ስራሕ ዝተተሓሓዘ ካልኦት ዝተፈላለዩ ወፃእታት ግን ከዓ ቤት ፅሕፈት ኣታዊ ግብሪ ክፈልጦ ዘለዎ ዝበሃል ወይ ከዓ ዴክለሬሽን ምፍላጥ ወይ ከዓ ምስዳድ ወፃእታትካ ኣብዚ ዝሓለፈ ዓመት 2025 ልዕሊ ኩሉ ከዓ ምስ ስራሕ ዝተተሓሓዘ እንታይ ማለት እዩ ምስ ስራሕ ዝተተሓሓዘ ምስ ስራሕ ዝተተሓሓዘ ወፃእታት ዝበሃል ናይ ስራሕ ክዳን ኣብ ስራሕካ ንመግቢ ተጥፍኦ ነገራት ናይ ስራሕ ጫማ ክኸውን ይኽእል ናይ ስራሕ ክዳውንቲ እውን ክኸውን ይኽእል ኣብ ዝተፈላለዩ ዓውዲ ካብ ቤት ፅሕፈት ጀሚርካ ስጋዕ ናይ ሰርቪስ ስራሕውቲ ንስራሕ ኢልካ እተጥፍኦ ወይ ወፃእታት ተፍልጠሉ እዋን ማለት እዩ እዚ ሕጂ ባዕልኻ ኢኻ ተፍልጦ እዚ ባዕልኻ ተፍልጦ እንታይ ማለት እዩ ንኣብነት ወሃብ ስራሕ ክዳን ዘይገዛእልካ ተኮይኑ ባዕልኻ ክዳን ትገዝእ እንተደኣ ኮንካ እዚ ቤት ፅሕፈት ኣታዊ ሃገር ኣይፈልጦን እዩ ንስኻ ክዳን ከም ዝገዛእካ ዝፈልጦ ነገር እዩ ንስኻ ግን መረድእታትካ ሒዝካ ንስራሕ ዝኸውን ክዳን ድዩ ጫማ ድዩ ካልኦት ኣገልግሎት ንስራሕ ዘሳልጡ ነገራት ከም ዝገበርካ ደክለር ትገብር ወይ ተፍልጥ ማለት እዩ እዚ ከዓ ብፐርሰንተጅ ተወሲኑ ውሳነ ምስ ተዋህበካ ዝምለሰካ ገንዘብ ማለት እዩ ንኣብነት ኣብ ገገለኡ ዓውድታት ናይ ስራሕ ወሃብ ስራሕ ጫማ ክገዝኣልካ ግዱድ ይኸውን እንተዳ ጫማ ዘይገዝኣልካ ኮይኑ ግን ንስራሕካ ጫማ እንተዳ ገዚእኻ መሳርሒ መስርሒ ኣብ ስራሕ ትጥቀመሉ ጫማ ማለት እዩ እሱን ድሕዳእ ገዚእኻ ደክለር ትገብር ማለት እዩ ከምኡ እውን ክዳውንቲ ይኹን ካልኦት መሳለጥያታት እንተዳ ዓዲካ ድዩ ተኻሪኻ ድዩ ወይ ከዓ ዝኸፈልካሉ ነገር ዝኾነ ንቤት ፅሕፈት ኣታዊ ሃገር ተፍልጦም ማለት እዩ ኣብቲ ንዴክለሬሽን ተባሂሉ ብደብዳቤ ይኹን ብኤሌክትሮኒካዊ መሳርሒ ይኹን ብዲጂታላዊ ቦክስ ዝመፅእ ናይ ዴክለሬሽን ወይ ከዓ ግብሪ ናይ ምፍላጥ ሰነድ ኣብኡ ትምዝግቦ ማለት እዩ እቲ ካልእ ትራንስፖርት እዩ ኣብዚ ሃገር ትራንስፖርት ዝኾነ ሰብ ባቡር ክጥቀም ይኽእል እዩ መጓዓዝያ ካልኦት ናይ ኣገልግሎት መጓዓዝያ ክጥቀም ይኽእል እዩ እዚኦም ኩሎም እዚኣቶም ንስራሕ ተባሂሎም ዝተገብሩ ናይ መጓዓዝያ እንድሕር ኣለዉ ኮይኖም ካብቲ ዝተመደበ ስታንዳርድ ዝተመደበ ማለት መባእታዊ ብዛ ዓዲ 13,000 ዝበፅሕ
ባዕልኻ ናይ ስራሕ ናይ ትራንስፖርትኻ ካብቲ ዝወሃበካ ኣታዊ ክትጥቀም ኣለካ ልዕሊኡ ዝኾነ ወፃእታት ናይ ትራንስፖርት እንተደኣ ኣለካ ግን ምስ ምኽንያቱ ደክለር ክትገብር ከተፍልጥ ክትክእል ኣለካ ንኣብነት ማኪና ዝጥቀሙ ሰባት ካብ 2 ሚል ንላዕሊ ዝኾነ ናይ ስራሕ ኣብ መንጎ ገዝኦም መንበሪኦምን ኣብ መንጎ ስርሖምን ዝጥቀሙ እንተደኣ ኮይኖም እዞም ሰባት እዚኣቶም ንወፃእታት ናይ በንዚን ይኹን ወይ ከዓ ሚል እርሸትኒን ዝበሃል ወይ ከዓ ካሕሳ ናይቲ ንስራሕ ኢልካ እተውፅኦ ርሕቀት ናይ ጉዕዞ ደክለር ክትገብር ስለ ዘለካ ኣብዚ ብጥንቃቐ ክግበር ክኽእል ኣለዎ እንታይ ማለት እዩ ብጥንቃቐ ክግበር ኣለዎ ዝበሃል ንኣብነት ሓደ ሰብ ሙሉእ ግዜ ዝሰርሕ 100% ንብሎ ብዛዓዲ ሙሉእ ግዚኡ ኣብ ሓደ ትካል ዝሰርሕ ሰብ እንተደኣ ኮይኑ ናይ 220 መዓልቲ ክሰርሕ ኣለዎ እዩ ዝብል ወይ ዕረፍቲ ወፂኡ ተዘይኮይኑ ወይ ብሕማም ካብ ስራሕ ተገሊሉ ወይ ከዓ ዕሪፉ ዘይነበረ ሰብ እንተደኣ ኮይኑ ናይ 220 መዓልታት እቲ ሙሉእ ግዜ ዝሰርሕ ሰብ 220 መዓልታት ናይ ትራንስፖርት ዴክለሬሽን ክገብር ይግባእ ማለት እዩ እምበኣር እዚ ክትገብር እንተደኣ ኮንካ ግቡእ መረድእታት ከዓ ክህልወካ ኣለዎ ወይ ናይ ባንኪ ስፔሲፊኬሽን ክህልወካ ኣለዎ ወይ ባዕልካ ትምዝግቦ ናይ ጉዕዞ ሰነድ ክህልወካ ክኽእል ኣለዎ እዚኣቶም ከዓ ምስቲ ደክለር ክትገብር እንከለካ ናብ ቤት ፅሕፈት ኣታዊ ሃገር ይስደዱ እሞ ቤት ፅሕፈት ኣታዊ ሃገር ብሕጊ ዝተደንገጉ ሚእታዊት ናይ ወፃእታትካ ዝሽፍን ምምላስ የካይደልካ እዚ ካብ ምንታይ እዩ ዝበሃል ንስራሕ ኢልካ ተውፅኦ ወፃእታት ስለ ዝኾነ ነቲ ሃገር እትኸፍሎ ግብሪ ከም ከፋሊ ግብሪ ንምኽፋል ኢልካ ናብ ስራሕ ክትከይድ እንከለካ እትጥቀመሉ መጓዓዝያ ንሱ ኣብቲ ፀብፃብ ስለ ዝኣቱ ካብቲ ክትከፍሎ ዝፀናሕካ ግብሪ ንወፃእታት ዘውፃእካዮ ናይ በንዚን ድዩ ናይ ማኪና ድዩ ወይ ብሓፈሽኡ ናይ ነዳዲ ወይ ከዓ ሚል እርሸት ናይ ዝበሃል ናቱ ወፃእታት ይወሃበካ ማለት እዩ እዚ ከዓ ካብ ወርሒ 6 ስጋዕ ወርሒ 8 መወዳእታ ኣብ ዘሎ ግዜ ይኽፈለካ ከከም ኩነታቱ ከመይ ኣሳሊጥካ ከመይ ኣቕሪብካ ሰነዳት ባዕሉ እንተደኣ ግቡእ ሰነዳት ዘይብልካ ክትእክብ ግዜ ዝወስድ ተኾንካ ስጋዕ ኦክቶበር እውን ክኸይድ ይኽእል እዩ እቲ ናይ ምምላስ ግን ብኣብኡ ከሎ ካብዚ ሕጂ እዋን እዚ ትሒዝካ ኩሉ ሰነዳትካ ኣኪብካ ትገብሮ ኣለካ ኣብዚ ሕጂ ክንጥንቀቐሉ ዘለና ነገራት እንታይ እዮም ዝብሉ ሕቶታት ኣለዉ ተን 220 መዓልታት እንተደኣ ንኣብነት ንበሎ 50,000 ገንዘብ ንትራንስፖርት ኣውፂኻ ብግቡእ ሰነዳትካ እንተደኣ ኣረጋጊፅካ ንዕኡ ክትፅብፅቦ ክትክእል ኣለካ ባዕልካ ደጊምካ ክትፅብፅቦ ክትክእል ኣለካ ምክንያቱ ብፍላይ ከዓ ንስራሕ ተባሂሉ ጥራይ ዝወፀ ወፃእታት ንበይኑ ንኣብነት ሓደ ሰብ ናብ ስራሕ ጥራይ ዝመላለሰሉ እዋን ዝጥቀመሉ በንዚን ወይ ዝመልኦ ናይ ነዳዲ ወፃእታቱ ኣብ ሓደ ኣካውንት ወይ ካብ ሓደ ባንኪ ይኸውን እሞ ዝቐለለ ይኸውን ንሱ እንተደኣ ጠቕላላ ናይ ነዳዲ ወፃእታትና ናይ ስራሕናን ናይ ካልኦት ወፃእታት ናይ ውልቅናን ኣብ ሓደ ዝደባለቕ እንተኮይኑ ግን ኣብኡ ሓደጋ ክህልዎ ይኽእል እዩ ሓደጋ እንታይ እዩ እቲ ዝተባህለ ንስራሕ ተባሂሉ ዝወፅእ ወፃእታት ገንዘብ ልዑል ይኸውን እሞ ካብቲ ዝተባህለካ ንላዕሊ እንተደኣ ናብ መንግስቲ ክኽፈለኒ ኢልካ ኣቕሪብካ ከም ጌጋ ጥራይ ዘይኮነ ዝረአይ ከም መቕፃዕቲ ዘቕፅዕ ከም ዝኾነ እውን ምፍላጥ ፅቡቅ እዩ ንኣብነት 50,000 ጥራይ ዝግባአካ እንተደኣ ኮንካ እሞ ንቤት ፅሕፈት ኣታዊ ሃገር 60,000 እዩ ዝግባአኒ ኢልካ ተቕሪብካ ናይተን 10,000 ዝያዳ ዝገበርካየን መቕፃዕቲ ይመፃካ ማለት እዩ እዚ ሓደ ካብቲ ክንጥንቀቐሉን ፀቢቕና ክንሪኦ ዘለና ነገራት ስለ ዝኾነ ካብ ዘየድሊ ወፃእታትን መቕፃዕትን ክንገላገለሉ ንኽእል ኩነታት ክንፈጥር ክንክእል ኣለና ስለዚ 220 መዓልቲ ሓደ
100% ወይ ከዓ ሙሉእ ግዜ ናይ ስራሕ ዝሰርሕ ሰብ 220 መዓልቲ ወፃእታት ናይ ትራንስፖርት ፀብፂቡ ክንደይ ኪሎሜትር ወይ ከዓ ክንደይ ማይል ከም ዝተጓዓዘ ንዕኡ ፀብፃብ ብምግባር ከቕርብ ይኽእል እዩ ኣብቲ ናይ ቤት ፅሕፈት ኣታዊ ሃገር ደክለር ክትገብሩ ከለኹም ክንደይ ዝኣክል ኪሎሜትር ከም ዝተጓዓዝኩም ኣብ 2025 ባዕልኹም ትፅብፅዎ ንኣብነት ኣብ መንጎ ሓደ ድራሻን ስራሕካ ዘሎ ርሕቀት ንዕኡ ምስ መዝገብካ ብ220 መዓልታት ኣባዚሕካ ደክለር ክትገብር ከለኻ ትኽክል ክመፅእ ይኽእል እዩ ኣብቲ ናይ ቤት ፅሕፈት ኣታዊ ሃገር መርበብ ሓበሬታ እውን ነዚ ዝሕግዝ ናይ መሳርሒ ስለ ዘሎ ብእውን ምጥቃም ይከኣል እዩ እዚ ካብ ዘይተደለየ ጌጋታት ስለዝሕን ጥንቃቐን ኣተኩሮን ዘድልዮ ጉዳይ እዩ ክበሃል ይከኣል ስለዚ ኣብ ኣታዊ ግብሪ ብዝምልከት እዞም ስጋብ ሕጂ ዝጠቐስክዎም ነገራት ኣብ ግምት ምእታው ከድልየና እዩ ነዚኦም ከዓ ብግቡእ ከተለልይዎ ፅቡቅ ኮይኑ ይስማዓኒ ምናልባት ኣብዚ ምዝ ተተሓሒዙ ዝመፅእ ጉዳያት ካልኦት ዘየድልየኩም ነገራት ምናልባት ኣብቲ ቤት ፅሕፈት ኣታዊ ሃገር ዝሰዶ ሰነድ ናይ ባንኪ ልቃሕ ተለኩም ናይ ገዛ ልቃሕ ተለኩም ዝኸፈልኩሞ ወለድ ንባንክታት ናይ ልቃሕ ናይ ውልቂ ክኸውን ይኽእል ናይ ገዛ ልቃሕ ክኸውን ይኽእል ናይ ካልኦት ጉዳያት ኣብኡ ብኣተኩሮ ምርኣይ ኣዝዩ ኣገዳሲ እዩ ንኣብነት ካብ ባንክታት ልቃሕ ዘለዎ ሰብ ክንደይ ዝኣክል ወለድ ከም ዝኸፈለ ንባንክታት ባንክታት ብሕጊ ጉዱዳት እየን ንቤት ፅሕፈት ኣታዊ ሃገር ብሽምካ ገይረን ክንድዚ ዝኣክል ካብ ደጀን ወይ ከዓ ካብ መሓር ብርሃም ክንድዚ ዝኣክል ወለድ ናይ ልቑሑ ከፊሉና ኣሎ ዝብል ፀብፃብ ስለ ዝሰዱ ኣብ ግምት ይኣቱ ማለት እዩ ንሱ ኣብ ግምት ኣትዩ ቤት ፅሕፈት ኣታዊ ሃገር ኣብኡ ይርዮ ኣብኡ ዘይተፃሕፈ ወለድ እንተደኣ ትኸፍሉ ኮንኩም ግን ደክለር ትገብርዎ ክትክእሉ ከተፍልጡ ኣለኩም ደክለር ማለት ትእውጅ ተፍልጥ ማለት እዩ ምፍላጥ ማለት እዩ ንቤት ፅሕፈት ኣታዊ ሃገር ኣነ ካብ ከምዚ ዝኣመሰለ ባንኪ ክንድዚ ዝኣክል ገንዘብ ተለቂሐ ይኸፍሎ ኣለኹ ክንድዚ ዝኣክል ከዓ ወለድ ናይቲ ልቃሕ ይኸፍለሉ እየ እሞ ኣየፍለጠኩምን ኣሎ እሞ ክትፈልጡለይ ኢልካ ከተፍልጥ ስለዚ እንታይ ዝሕግዘካ እዚ ምክትታል ናይቲ ሰነድ የድልየካ ማለት እዩ ስለዚ ኣብዚ ተሪፉ ዘሎ ሰሙናት ቤት ፅሕፈት ኣታዊ ሃገር ኣታዊ ውሽጢ ሃገር ኣታዊታትና ነፍልጠሉ እዋናት ስለ ዝኾነ እዚ ዘለኩም ግዜ 10 መዓልቲ ካብ ፅባሕ ወይ ከዓ ካብ ሎማዓንቲ 10 መዓልቲ ጥራይ ተሪፉ ዘሎ ኣክቲቭሊ ስለዚ ነዚ ኣብ ግምት ብምእታው ብጥንቃቐ ክትሰርሕሉ ትኽእሉ እዋን እዩ ክንብል ንደሊ ኣብዛ ጉዳይ እዚኣ ታንኪዩ ደጁ ታንኪዩ ምሕሬ ሓራይ እምበር እዋናዊ ዝኾነ ጉዳይ ስለ ዝኾነ እዩ ማለት እዩ ኣብዚ ዛዕባ እዚ ምናልባት ተወሳኺ ክበርህ ትደልይዎ ዝያዳ ኣገዳሲ እዩ ኣብዚ ክተርቦ ትብልዎ ነገር እንድሕር ኣሎ ኮይኑ ኣብ ቦታ ርእይቶ ፀሓፍልና ብኡ መሰረት ብዛዕባ መፅሓፍ ጌርና ሰብ ሞያ ብምምፃእ ዝያዳ ክንርቦ ክንፍትን ኢና ማለት እዩ ካብዚ ምቕፃል ምናልባት ኣብቲ ኣብ ፖለቲካ ሾደን ከመይ ይመስል ኣሎ ቁርብ ክንርኢ ኣገዳሲ ይመስል እዚ ሃገራዊ ምርጫ ዝግበር ዘሎ ጎስጓሳት ገለ እንድሕር ርኢና ሓደ ካብቲ ዘይልሙድ ዝፀንሐ ነገር ዝያዳ ተቐባልነት ወይቲ ቀይሕ መስመር ዝነበረ ናይ ኤስዲ ወይ ዝባርያ ዲሞክራተርና እንዳተደምሰሰ እዩ ዝኸይድ ዘሎ ብወገን ሊበራለርና ተጀሚሩ ድሕሪኡ ብሞደራተርና እውን ክፉት ምዃኑ ክርስቶስን ገሊፁ ነይሩ ኣብዚ ናይ ዝኸይድ ዘሎ ምርጫ ከዓ ሓደ ካብቲ ዝያዳ ኣገዳሲ ኮይኑ ዘሎ ወይ ዝያዳ ኣዛራብ ኮይኑ ዘሎ ዛዕባ እቲ ናይ ጉዳይ ናይ ስደተኛታት ዝምልከት ወይ ጉዳይ ወፃእተኛታት ዝምልከት እዩ ማለት እዩ ስለዚ እዚ ጉዳይ እዚ ገለ እዚ ኩሉ እዚ ኣብ ግምት ኣቲና እንታይ ይመስል እቲ
ክህሉ ዝኽእል ስክፍታታት ድሕሪ ምርጫ እንታይ ዓይነት ስጋኣታት ኣለዉ እንታይ ዓይነት ጥንቃቐታት ክግበር ክኽእል ኣብዚኣቶም ጌርካ እንታይ ክትብለና ምኽኣልካ መሓሪ? هو حجيتي مرجع حجي نريد ዘለና ፖለቲካ ናይ ሽወደን ከም ዝኩሉ ግዜ ንዛረበሉ ነዊሕ ዝገበረ ናይ ልፍንታት ናይ ደንበታት ፖለቲካ እዩ ኣብ ሽወደን ዘሎ በይኑ ሓደ ፓርቲ ፖለቲካ ናይ ሽወደን ክመርሕ ማጆሪቲ መንግስቲ ዘለዎ ክኸውን ኣይ ዝተኻእለ ኣይኮነን ምክንያቱ ሰፊሕ ዝኾነ ናይ ርእይቶ ምፍልላይ ኣብ ህዝቢ ሽወደን ስለ ዘሎ ብኡ መጠን በቲ ርእይቶ ምፍልላይ ከዓ ብዙሓት ፓርቲታት ንሓደ ሕደን ልፍንቲ ብምፍጣር እየን ዝንቀሳቐሳ ዘለዋ ስለዚ ኩሉ ግዜ ብዝሓለፉ 15 ዓመታት ኣብ ሽወደን ናይ ልፍንቲ መንግስታት እዩ ክመርሓና ፀኒሑ ዘሎ ማለት እዩ ሕጂ ንኣብነት ኣብዚ ስልጣን ዘለዉ እንድሕር ሪኢኻዮም ኣብ 4 ፓርቲታት ተደጋጊፎም ዘቆምዎ ናይ ልፍንቲ መንግስቲ ዘሎ ዝሓለፈ እውን ከምኡ እዩ ክኸውን ፀኒሑ ዝሓለፉ ኮታ 15 ዓመታት ከምዚኦም ዓይነት ናይ ልፍንቲ መንግስቲ ክኸይድ ፀኒሑ ሕጂ እውን ኣብዚ እዋን እዚ እውን ንምርጫ ንቀራረበሉ ዘለና እዋን ኣብ ሽወደን ናይ ልፍንቲ መንግስቲ ክቕፅል ካልኦት ናይ ልፍንቲ ደንበ ተቃውሞ ወይ ከዓ ሓይልታት ኣብ ምቅዋም ዘለዉ ደንበታት እውን ናይ ግዛእ ርሶም ማጆሪትን መናብርን ኣለዎም ኣብ ዝተፈላለየ ቦታታት ንሳቶም እውን ከምኡ ኣብ ምርጫ ብልፍንቲ እዮም ክሳተፉ ተቀራሪቦም ዘለዉ ሕጂ ብሓፈሽኡ ክንሪኦ ከለና ግን እዚ ፖለቲካዊ ዘይምርግጋእ እዚ ንነዊሕ ግዜ ናይ ዕዳጋ ዘይምርግጋእ ናይ ፖለቲካ ዘይምችውነት ናይ ፖለቲካ ዘይርግፀኛነት ናይ ዜጋታት እዩ መን ኮን መፅእ ክኸውን እንታይ ኮን ክኸውን ይኽእል ጡረታይ ከመይ ክኸውን እዩ ናይ ትምህርትን ጉዳያት ከመይ ክኸውን እዩ ናይ ገበንን ምክልኻልን ከመይ ክኸውን እዩ ኣብዛ ሃገር ዘለዉ ኣገደስቲ ማእከላይ ፖለቲካውን መነባብሮን ሕቶታት እንታይ ክኾኑ ዝብል ዝተደናገረ ስእሊ ንክህልዎ ዝሕግዝ ኩነታት ኣብ ምፍጣር ተራ ይፃወት እዩ ፀኒሑ እዚ ኩሉ ግዜ ኣብ ዝኾነ ናይ ልፍንታዊ መንግስታት ምትፍናን ኣብ ዘለወሉ እዋን ብፍላይ ከዓ ዝተቀራረበ ኣብ ገለ ዝተቀራረበ ገሊኡ ከዓ ኣዝዩ ጫፋት ዝሓዘ ኩነታት ብሓፈሽኡ ግን ንስደተኛታትን ናይ ወፃኢ ትውልዲ ዘለዎም ተቐመጢ ናይ ሽወደን ወይ ከዓ ሽወደናውያንን ወፃእተኛታት ድሕረ ባይታ ዘለዎም ግን ኣዝዩ ዘሻቅል ኩነታት እዩ ሕጂ ዝመፅእ ዘሎ ምክንያቱ እቶም ሕጂ ናይ የማን ሓይልታት ዳርጋ መብዛሕቶም ማእከላይ ፖለቲኮም ገይሮሞ ዘለዉ ንወፃእተኛታት ዝቐንዐ እዩ ምክንያቱ ኩሉ ሓጢኣት ኣብዚ ሃገር ኩሉ ኣብዚ ዓዲ ዘሎ ጉዳያት ወፃእተኛታት እዮም ጠንቁ ዝብል ዝተጋነነን ወይ ከዓ ኣከራሪ ዝኾነ ርእይቶ ዘለዎም ፓርቲታት ኣብቲ መንግስቲ ዝመርሕ ዘሎ ሓይልታት ስለ ዘለዉ እዮም እዚ ሕጂ ነቲ ወፃእተኛ ነቲ ሰሪሑ ዝኣቱ ብሓፈሽኡ ነቲ ናይ ወፃኢ ድሕረ ባይታ ዘለዎ ሽወደናዊ ይኹን ዜግነት ናይ ሽወደን ዘይብሉ ተቐመጥቲ ዝያዳ ኣብ ሸቕሎት እትይዎም ኣሎ ብፍላይ ከዓ እቶም ቀዋሚ መንበሪ ፍቃድ ዘይብሎም ስደተኛታት ይኹኑ ናይ ፖለቲካ ሓተቲ ዕቁባ ይኹኑ ኣብዛ ሃገር እዚ ዘለዉ እውን ንሳቶም እውን ዝያዳ ክሻቀሉን ዘይርግፀኛነትን ውሕስነት ስለ ዘይስምዖም ካብዛ ሃገር እዚ እንዳወፁ ናብ ካልእ ቦታታት እውን ናይ ምግዓዝን ቀፃሊ ናይ ስደት ኩነታትን ዝረኣየሉ ዘሎ ኩነታት እዩ ስለዝኾነ እዚ መፍትሒ ስለዘይከውን ኣብዛ ሃገር ንዓይ የርባሕኒ ትብሎ ናይ ፖለቲካ ምርጫ ብምውሳድ ኣብቲ ምርጫ ናይ ሽወደን ብምስታፍ ድምፅኻ ምሃብ እቲ ኣገዳሲ ይኸውን ማለት እዩ ብፍላይ ኣብ ዝተፈላለየ ደረጃታት ናይዛ ሃገር እዚ ብሕጊ ዝተፈቐደ ከም መንበሪ ዘለካ ቀዋሚ መንበሪ ፍቃድ ዘለዎም ኣበየ ድምፁ ዜግነት ዘለዎም ኣበየ ድምፁ ብፍላይ ናይ ወፃኢ ዜጋታት ወይ ከዓ ባክግራውንድ ዘለዎም ወፃእተኛታት ኣብቲ ምርጫ ብምስታፍ
ተተኻኢሉ ረብሓታትካ ዝሕልው ሓይልታት ኣብ ስልጣን ከም ዝመፁ ክግበር ኣብ ዝኽእል ቃልሲ ተሳቲፍካ ድምፅኻ ምሃብ እዩ እቲ ካልእ ኣማራፂ ከዓ እቲ ቃልስኻ ብቐፃሊ ተሓባቢርካ ዘሎ ሓበሬታታት ኣኪብካ ብጥንቃቐ ድምፅኻን ዝተዋህበካ መሰላትን ብምጥቃም ኣብዚ ሃገር እዚ ኩሎም ወገናት ሽወደናውያን ድዮም ናይ ወፃኢ ዜግነት ድሕረ ባይታ ዘለዎም ተቐመጥቲ ብዛ ሃገር ድዮም ዘተኣናግድ ፍትሓውን ምዕሩይ ዝኾነ መንግስቲ ንኽኸውን እጃምካ ምብርካት ከዓ ሓደ ካብቲ ዝዓበየ እዩ ኩሎም ሽወደናውያን ድዮም ኣንጻር ወፃእተኛ ዝኾኑ ዝብል ሕቶ ምናልባት ክቕልቀል ይኽእል እዩ ግን ኣብዚ ጉዳይ እዚ ኩሎም ሽወደናውያን ወይ ከዓ ብመበቆል ሽወደናውያን ዝኾኑ ኩሎም ኣንጻር ወፃእተኛ ዝኾነ ፖለቲካ ይኽተሉ ማለት ኣይኮነን ኣብዚ ሰዓት እዚ ግን ዝበዝሐ ናይ የማን ሓይልታት ደገፍ ረኺቦም ስለ ዘለዉ ኣብዚ ጉዳይ እዚ ጥንቃቐ የድሊ እዩ ኣብቲ ናይ የማን ዘለዉ ሓይልታት ዝህብዎ ዘለዉ መግለፂታት ዘምፅእዎ ዘለዉ ናይ ምቁፅፃር ሕግታት ዘቕርብዎ ዘለዉ ሕጊ ንኽልወጥ ሓደሽቲ ሕግታት ንኽተኣታተውዎ ዝገብርዎ ዘለዉ ኩሉ ኣሉታዊ ማለት ኣይኮነን ኣወንታውነት እውን ኣለዶ እዩ ምክንያቱ ንሕና ኩላትና ኣብዚ ሃገር ዘለና ኣብዚ ሃገር ስጋዕ ንነብር ስጋዕ ዘለና እዋን ሰላምና ውሕስነትና ካብ ክትራንን ካብ ገበንን ገበናውነትን ደቅና ነብስና ዝድሕነሉ ኣዝዮም ጠቐምቲ ዝኾኑ ናይ ሕጊ ለውጥታትን ምቁፅፃርን ኣብ ልዕሊ ገበን ዝሰርሑን ገበነኛታትን ይካየድ ኣሎ እዚ ከዓ ፖዘቲቭ ስለ ዝኾነ ክንድግፎ እዩ ዘለና ግን ከዓ ብሓፈሽኡ ኣብዚ ሃገር እዚ ዘሎ ሓጢኣት ንወፃእተኛ ኣፀጊዕኻ ክግበር ከዓ ክንቃወሞ እዩ ዘለና ምክንያቱ እዚ ሃገር እዚ ትዝበዝሐ ናይ ወፃኢ ባክግራውንድ ዘለዎ ወገናት ሰሪሑ ዝኣቱ ግብሪ መንግስቲ ብግቡእ ዝኸፍል ዳርጋ መብዛሕትኡ ናይ ወፃእተኛታት ባክግራውንድ ዘለዎ ኣብ ናይ ስራሕ ዓለም ዝሳተፍ ግቡእ ዝኾነ ስራሕ ዝገብር ትዝበዝሐ እምበር ሓደ ኣይኮነን እዚ ፀጋታት እዚ ብምጥቃም ከዓ ድምፅና ክዓብን ቀሊል ዘይበሃል ተራና ክንፃወትን ከዓ ይግባእ እዩ ሕጂ እዚ ናይ ምርጫ ኩነታት ብዙሓት ጉዳያት ሸፊኖሞ ዘለዉ ነገር እዩ ዓለም ለኻዊ ኩነታት ኣሎ ናይ ኣብ ኢራን ኣብ ኣገዳሲ ናይ ንግድን ነዳድን ኤነርጂን መተሓላለፊ መስመራት ተኸፊቱ ዘሎ ወታደራዊ ረስምታትን ግርጭታትን ኣምፅእዎ ዘለዉ እውን ንሽወደን ብሓፈሽኡ ንመላእ ኤሮጳ ዝፀለወ ኩነታት እውን ጋሪድዎን ተሰኪምዎን ዝኸይድ ዘሎ ናይ ምርጫ መስርሒ ዝካየድ ዘሎ ስለዚ በዚ መጠን እዚ ክንርኢ ከለና ረብሓ ኣበይ እዩ ዘሎ ውሕስነተይ ኣበይ እዩ ዘሎ ኣየናይ ፓርቲ መፅኡ እንታይ ክገብር ዝኽእል ዝብል ብዓይኒ ናትካ ረብሓ ጥራይ ዘይኮነ ብረብሓ ናይቲ ሃገር እውን ምጥማት እውን ኣዝዩ ኣገዳሲ እዚ ክኸውን እንተዳ ኮይኑ ስፍሕ ዝበለ ናይ ፖለቲካ ኣፍልጦኻ ክዓቢ ሓበሬታታት ዝወሃቡ ዘለዉ ምክትታል ኣብ መንጎ ፓርቲታት ዝግበሩ ዘለዉ ናይ ክትዕ መድረኻት ማኒፌስቴሽናት መግለፅታት መብርህታት ማዕከናት ዜና ዝህብዎ ዘለዉ ሓበሬታታት ብዛዕባ ፖለቲካን ምርጫን ሽወደን ግቡእ ምክትታል ብምግባር ዝያዳ ኣፍልጦ ክህልወካ ይኽእል ዝያዳ ኣፍልጦ ክህልወካ ከሎ ከዓ ኣንፃር ረብሓ ከተጠዋ ይትብን ኢኻ ዝያዳ ኣፍልጦ ክህልወካ ከሎ ሞር ኣየናይ ረብሓኻ ከም ዝኾነ ንምልላይ ዝሕግዘካ ፍልጠት ትቐስም ማለት ስለ ዝኾነ ኣብዚ ጉዳይ እዚ ናይ ምርጫ ኩነታት ክንሓልፎ ግቡእ ኮይኑ ይስምዓኒ ኣብቲ ዝግበሩ ዘለዉ ንጥፈታት ሃርሞኒ ሚድያ እውን ብቐፃሊ ሓበሬታታት ንእክብ ኣለና ናብ ፓርቲታት እውን ዝተፈላለዩ መልእኽትታት ክህቡ ዝኽእሉ ሕፁያት ብፍላይ እቶም ትግርኛ ተዛረብቲ ዝበሃሉ እውን ኣብዚ መድረኽና እንዳምፃና ክነዘራርቦም ኢና እቲ ናይ ምርጫ ኩነታት እንዳተቀራረበ ክኸይድ ከሎ ንምባል እዩ መብዝያደው ከብል ብዛዕባ ምርጫ ሕራይ የቀኒለይ ማሕሬ ምናልባት ኣብዚ ናይ ሎማዓንቲ መደቡን ሓሲበዮ ዝነበርኩ ትንከፋቢልካ ፀኒሕካ ናይ
ኣብ መንጎ ኢራን እስራኤል ኣሜሪካ ዝካየድ ዘሎ ኩናት እዩ ንሱ እቲ ኣብ ምምዝባል ዕዳጋ ዘለዎ ተራ እንታይ ዓይነት ምድላዋት ክንገብር ግባእና ገለ ዝብል ሕቶ እውን ክስታይ ኣቢለ ነይረ ክንዝትየሉ መደብ ነይሩ እንተኾነ ግን እታ ዝተመደበት ግዜ ኣኺላ ስለ ዘላ በዚኣ ክንዓፅዋ ኢና ማለት እዩ ምናልባት ኣብዚኣ ናይ ምርጫ ዝመላእካያ እንታይ እዩ እቲ ኣገዳስነት ናይቲ ምርጫ በዛ ኣጋጣሚ እቲ ናትና ሕብረተሰብ ዝያዳ ክርድኦ ዝያዳ ከስተብለሉ ኣገዳሲ ኮይኑ ይስማዓኒ ማለት እዩ ቅልል ዝበለ ኣብነታት ክንጠቅስ ንኽእል ኢና ክሳብ ክንደይ እቲ ፅልዋ ዘለዎ ድሕሪ ምርጫ ዘሎ ሂወት ገለ ንዝብል ንኣብነት ከም ሓሳብ ኣቕረብ ድርብ ዜግነት ዘለዎም ሰባት ዝኾነ ይኹን ምክንያት ዝኾነ ዓይነት ገበን እንድሕር ኣሎ ገለ እቲ ዜግነት ናይ ምምንጣል ገለ ዝብል ማለት እዩ ሓደ እቲ ዜግነት ኣብ ሽወደን እዚ ብቋም ደረጃ ውሕስ እዩ ማለት እዩ እዚ ውሕስነት እዚ ኣብ ምልክት ሕቶ ከኣቱ ይድለ ንምንታይ ዕላማ ዝገበረ እዩ ነቲ ናይ ወፃእተኛ ድሕረ ባይታ ዘለዎ ተኣሽሙ ማለት እዩ እቲ ፐርማነንት ፖሊሲ ሲስተም ዝበሃል እቲ ቋሚ መንበሪ ፈቃድ ዝበሃል ንሱ እውን ኦተር ካላት ንኸውን ዝሰሓበሉ መንገዲ ክርከባሉ ተባሂሉ ሃስቦ ይበሃል ኣሎ እዚ ማለት ሓደ ሰብ እቲ ፐርማነንት ፖሊሲ ሲስተም ዝበሃል እቲ ቋሚ መንበሪ ፈቃድ ዝበሃል እንድሕሪ ተመሊሱ መሊስካ ቋሚ መንበሪ ፈቃድ ንክትወስድ ዘሎ መንገዲ ዝያዳ ከቢድ እንድሕር ገይሩ እሞ ቋሚ መንበሪ ፈቃድ ከይሓዝካ ከዓ ዜግነት ምውሳድ ብኡ መንፅር ዝኸበደ ንምግባሩ ይስርሐሉ ኣሎ ማለት እዩ ሕጂ ምናልባት ኣብዚ ዝተፈላለዩ ዓይነት ርእቶታት ክህሉ ይኽእል እዩ እንታይ ግን እቲ ቀንዲ ክነስተውዕለሉ ዝግባአና ክሳብ ክንደይ እቲ ናይ ወፃእተኛ ድሕረ ባይታ ዘለው ሕብረተሰብ ሽወደን ከምኡ መጀመርታ ገዛ ርእስና እውን ኣብ ሕብረተሰብ ሽወደን ነብር ክሳብ ዝሃለና ከም ክፋል ናይቲ ሕብረተሰብ ኢና ክንሪኦ ዘለና ባህላ እየ ማለት እዩ ግን ከም ሓደ ቀንዲ ኣጀንዳ እዩ ኮይኑ ዘሎ ማለት እዩ እዚ ማለት ፖለቲከኛታት ብፍላይ ብዓቢ ደረጃ ዓብዪ ፖለቲካዊ ሰልፊ ዘመሓድሩ ኣካላት ነቲ ወፃእተኛ ከምዚ መሓሩ ክገልፆ ዝፀንሐ ከም ሓደ ፀገም ናይ ኩሉ ፀገማት ኣብ ሽወደን ዘሎ ከም ፀገም እናሕረኣ ክገልፅዎ ይጅምሩ ኣለዉ ብኡ መንፅርቲ ሴግሬጌሽን ዝበሃል እቲ ተነፅሎ ዝበሃል ብኡ መንፅርቲ እዮም ዝያዳ ፅልኢ ኣብቲ ወፃእተኛ እንዳዓበዩ እንዳሰፍሑን ክኸዱ ዘለው ተኽእሎ ኣዝዩ ልዑል እዩ ዝኸውን ምክንያቱም ኩሉ ነገር ኣብ መሪሕነት ወድቕ ኩሉ ነገር ካብ መሪሕነት ትንስእ እዩ ዝበሃል ነው ሕጂ እዚ ማለት ክሳብ ክንደይ ኣብቲ ናትና ሂወት ኣብ ስራሕና መናብሮና ገለ ክሳብ ክንደይ ፀላዊ ክኸውን ይኽእል ኣብ ግምት ኣቲና ብዝተኻእለ መጠን እቶም ዜግነት ዘለና ኩሉ እቶም ዜግነት ዘይብልና ከዓ ሕጊ ብዝፈቅዶ መሰረት ቋም ብዘፍቅደልና መሰረት ኣብ በብንክእሉ ኣብ ኮሙና ኣብ ዞባ ገለ ድምፅና ክንህብ ኣገዳሲ እዩ ማለት እዩ ምናልባት ዝኾነ ፖለቲካዊ ሰልፊ ቢሉ ንዝኾነ ሰብ ብእዝኑ ወጢጡ ንዓውፃ ኢሉ ዘይከውፆ ይኽእል እዩ ግን ኣብዛ ዓዲ ምንባር ኣፅሊዎ ከም ዝወፅእ እንተ ኣጊርዎ እውን ንሱ እዩ ማለት እዩ ስለዚ እምበኣር ተገዲስና ድምፅና ክንህብ ኢና በዚ ኣጋጣሚ ከም ኣባላት ሃርሞኒ ሚድያ ክንላቦ ንደሊ ነዝናትና ሕብረተሰብ ማለት እዩ ምሕሬ ኣዝየ እዩ ዝምስግነካ ዝነበረና ሓፂር እዋን ማለት እዩ ኣብ ዝቕፅል ሰሙን ከዓ ብተመሳሳሊ ብፍላይ እቲ ኣብ ዓለምና ዝተተሓዘት እንዳኮይና ዘላ እቲ ኣብ ኢራን ዝካየድ ዘሎ ኩናት ኣብ መንጎ እስራኤል ኣሜሪካ ምስ ኣንፃር ኢራን ዝግበር ዘሎ ኩናት ኣብቲ ዕዳጋ ዝፈጥሮ ምምዝባል እውን ንሪኦ ኣለና ዝያዳ ናይ ዝዓብ እዚ ዝያዳ ኣፍሊጦ እውን ስለ ዘለካ ስፍሕ ንዝበለ ኣብ ዝቕፅል ሰማዕቲ ገለ ክትብለና ኢኻ ናይ ሎም መዓልቲ ግን ካብዚኣ መታን ከይትነውሕ በዚኣ ክተኣኽለና እሞ የቐንደለ ክብለካ ድሊ መጨረሻ ገለ ክትብሎም ተኸተልቲ ፅቡቅ ኣለኻ ኣብዚኣ ደው ኣቢልና ኣብቲ ዝመፅእ ዘሎ ብፍላይ ሕጂ እቲ ኩናት እውን ተሃዋሲ ትሕዝቶን ኩነታትን ስለ ዘለዎ ኣብዚ ሰሙን እዚ ሓበሬታ ኣኪብና ኣብዚ መጨረሻ ናይ ሰሙን እዚ ንፍንዎ ካልኣይ ፈነወና ኣብኡ ክንምለሶ ኢና ስጋብ ሽዑኡ ግን ሰላምታ ከቕርብ ይደሊ ዝነበረና ፃኒሒት ከመስግን ይደሊ ተንኪዩ يغني الله كبرات تخاف بلتي هارموني ميدا قبل قصة المدن يراقبنا سلسلنا